መልእኽቲ ጳውሎስ ናብ ሰብ ሮሜ ምዕራፍ 4። ኣብርሃም ብእምነት ከም ዝጸደቐ። ቁጽሪ 1። እምበኣርሲ ኣብርሃም ኣቦና ብስጋ እንታይ ረኺቡ ክንብል ኢና? ኣብርሃም ብግብሪ ጸዲቑ እንተ ዝኸውንሲ፣ ገለ ዝምክሓሉ ምረኸበ ነይሩ። ኣብ ቅድሚ ኣምላኽ ግና ኣይኮነን። እቲ ጽሑፍከ እንታይ ይብል? ኣብርሃም ብኣምላኽ ኣመነ እሞ፣ እዚ ንጽድቂ ኮይኑ ተቖጽረሉ። ነቲ ዝገብር ግና ዓስቡ ከም ዕዳ ኮይኑ እዩ እምበር፣ ከም ጸጋ ኣይኮነን ዝቑጸረሉ። ነቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና፣ እታ እምነቱ ንጽድቂ ትቑጸረሉ እያ። ዳዊት ከኣ ነቲ ኣምላኽ ብዘይ ግብሪ ጽድቂ ዝቖጽረሉ ሰብ ብጹእ እዩ ከም ዝብሎ፣ እቶም ዓመጾም እተሓድገሎም ሓጢኣቶም እውን እተኸድነሎም ብጹኣን እዮም። ኣምላኽ ሓጢኣቱ ዘይቆጽረሉ ሰብ ብጹእ እዩ። ቁጽሪ 9። እምበኣርከ ንኣብርሃም እታ እምነቱ ጽድቂ ኮይና ተቖጸረትሉ ንብል ኣሎና እሞ፣ እዛ ብጽእና እዚኣ ንግዙራት ጥራይ ድያ ወይስ ንዘይተገዝሩ እውን? ከመይ ኢላኸ እያ እተቖጸረትሉ? ብግዝረት ከሎ ድያ ወይስ ብዘይ ግዝረት? ብዘይ ግዝረት ከሎ እያ እምበር፣ ብግዝረት ከሎስ ኣይኮነትን። ነቶም ጽድቂ ምእንቲ ክቖጽረሎም ኢሎም ከይተገዝሩ ከለዉ ዝኣምኑ ኩሎም፣ ኣቦኦም ምእንቲ ክኸውንሲ፣ ንማሕተም እታ ብዘይ ግዝረት ከሎ ዝረኸባ ጽድቂ፣ እምነት ናይ ግዝረት መፈለጥታ ተቐበለ። ኣቦ ግዙራት እውን ክኸውን ማለት፣ ነታ ንኣብርሃም ኣቦና ብዘይ ግዝረት ከሎ ዝነበረቶ እምነት፣ ኣሰኣሰራ ንዝኸዱ እምበር፣ ካብ ግዝረት ንዝበሉ ጥራይ ኣይኮነን። ተስፋ እግዚኣብሔር ብእምነት ከም ዝርከብ። ቁጽሪ 13። እታ ንኣብርሃም ወይስ ንዘርኡ ወራሲ ዓለም ምእንቲ ክኸውን እተዋህበቶ ተስፋ፣ ብጽድቂ እምነት እያ እምበር፣ ብሕጊ ኣይኮነትን። እሞ እቶም ካብ ሕጊ ዝኾኑ እንተ ዝወርሱስ፣ እምነት ከንቱ ምኾነት፣ እታ ተስፋ እውን ምተጠልመት ነይራ። እቲ ሕግስ ቁጥዓ እዩ ዘምጽእ እሞ፣ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን። ስለዚ ካብ እምነት ኣብርሃም ንዝኾነ ኩሉ ዘርኢ ከኣ እዩ እምበር፣ ካብ ሕጊ ንዝኾነ ጥራይ ኣይኮነን። እታ ተስፋ ክትጸንዕ ብጸጋ ምእንቲ ክኸውንሲ፣ ብእምነት እዩ ዝኸውን። ኣብርሃም ከኣ ኣቦ ኩላትና እዩ። ቁጽሪ 17። ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ፣ ንምዉታት ዘተንስኦም፣ ነቲ ዘየሎ እውን ከም ህልው ገይሩ ዝጽውዖ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ፣ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክነሱ፣ ሙማት ስጋኡን ሙማት ማህጸን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነቲ ተስፋ ኣምላኽ ብዘይምእማኑ ኣይተወላወለን። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጽረትሉ። ቁጽሪ 23ን 24። እዚ ኸኣ ስለና እውን እምበር፣ ስሊኡ ጥራይ ከም እተቖጽረሉ ኣይተጻሕፈን። ንኣና በቲ ንየሱስ ጐይታና ካብ ሙታት ዘተንስኦ ንንኣምን ከኣ ይቑጸረልና እዩ። ንሱ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና እውን ተንስአ።